ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ርሑስ በዓል ልደት ክኾነልኩም እናተመነና፣ ሎሚ ሶኒ 7 ጥሪ ቀትሪ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ዋና ጸሓፊ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። መስመር መጓዓዝያ ምድሪ ኦም ሓጀር ሑመራ ሎም ብወግዒ ተኸፊቱ። ኣብ ሳዋ ሞያዊ ዓቕሚ መምህራን ክብ ንምባል ስልጠና ተወዲቡ። ኣብ ቡርኪና ፋሶ ብቀቢላውን ሃይማኖታውን ግጭት 46 ሰባት ተቐቲሎም። ሃገራዊ ኣማኻሪ ጸጥታ ኣሜሪካ ምስ መራሕቲ ቱርክን እስራኤልን ዘትዩ። ላዕለዋይ ልኡኽ ንግዲ ኣሜሪካ ምስ ሰብ መዚ ንግዲ ቻይና ንምዝታይ ቤጂን ኣትዩ። ዝርዝራት ዜና። ዋና ጸሓፊ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ምኽንያት በዓል ልደት ቃለ ቡራኬ ሂቦም። ብፁዕ ኣቡነ ሉቃስ ኣብ መልእኽቶም፣ ናይ ሎሚ ዓመት በዓል ልደት ንዓመታት ኣብ መንጎ ኤርትራን ኢትዮጵያን ሰፊኑ ዝነበረ ናይ ኲናት ሃዋህው ኣኽቲሙ፣ ሰላም ኣብ ዝሰፈነሉ ሓድሽ መዋእል ትበዓል ብምህላዋ፣ ካብ ዝሓለፉ ዓመታት ፍልይቲ ከም ዝገብራ ብምሕባር፣ ንህዝብታት ኤርትራን ኢትዮጵያን ርሑስ ሓድሽ ዓመትን በዓል ልደትን ተመንዮም። ብፁዕ ኣቡነ ሉቃስ ኣስዒቦም፣ በዓል ኣብ እነብዕለሉ ስድራ ስውኣት፣ ድኻታት፣ ጽጉማትን ጠዋሪ ዘድልዮም ኣረጋውያንን ክንሕግዝ ከም ዝግባእ ምግንዛብ ከም ዘድሊ ብምሕባር፣ ንዝተጸገመ ወገንካ ምሕጋዝ ካብ ክብርታት ህዝቢ ኤርትራ ስለ ዝኾነ ተኻፊልና ክንሕጎስ ተላብዮም። ኣብ መወዳእታ ድማ ዓመት 2019 ንህዝብን መንግስትን ኤርትራ ከምኡ እውን ንሓይልታት ምክልኻል ዓመተ ሰላም፣ ራህዋን ብልጽግናን ክትከውን ሰናይ ምንዮቶም ገሊጾም። ንኤርትራን ኢትዮጵያን ዘራኽብ መስመር መጓዓዝያ ምድሪ ኦም ሓጀር ሑመራ ሎሚ 7 ጥሪ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ብወግዒ ተኸፊቱ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብዚ ስነ ስርዓት ንምስታፍ ሎሚ ኣብ ሰዓታት ንግሆ እዩ ናብ ኤርትራ ኣትዩ። ኣብቲ ብሃገራዊ መዛሙር ኤርትራን ኢትዮጵያን ተሰንዩ ኣብ ኦም ሓጀር ዝተኻየደ ስነ ስርዓት፣ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ኣዛዚ እዚ ምዕራብ ብርጋዴር ጀነራል ተኽለ ክፍላይን፣ ብወገን መንግስቲ ኢትዮጵያ ድማ ፕረዚደንት ክልል ኣምሓራ ኣቶ ገዱ እንዳርጋቸው፣ ምክትል ፕረዚደንት ክልል ትግራይ ዶክተር ደብረጽዮን ገብረ ሚካኤልን ኤታ ማጆር ሹም ሰራዊት ኢትዮጵያ ጀነራል ሰዓረ መኮንንን ተረኺቦም ነይሮም። እዚ መሰረት ብ9 ሓምለ 2018 ዝተኸተመ ኣዋጅ ሰላምን ምሕዝነትን ዝተወስደ ስጉምቲ መቐጸልታ ናይቲ ቅድሚ ሰለስተ ኣዋርሕ ዝተኸፍተ ሰለስተ ተመሳሰልቲ መስመራት እዩ። ኣብ ወርሒ መስከረም 2018 መስመራት መጓዓዝያ ምድሪ ድባይ-ሲማ ቡሬ፣ ስርሓ ዛላምበሳን ዓዲ ዃላ ራማን ብወግዒ ከም ተኸፍተ ይዝከር። ዛጊት ተኻይዱ ዘሎ ምኽፋት መስመራት መጓዓዝያ ምድሪ ንስሉጥ ምንቅስቓስ ህዝብን ንብረትን ጥጡሕ ባይታ ዝፈጥር ኮይኑ፣ ምሉእ ናይ ትግባረ ዝርዝራቱ ኣብ መስርሕ ይርከብ። ኣብ ሳዋ ሞያዊ ዓቕሚ ሓደስቲ መምህራን ካልኣይ ደረጃ ኣብያተ ትምህርቲ ዋርሳይ ይከኣሎ ክብ ንምባል ዝዓለመ ስልጠና ተወዲቡ። ኣወሃዲ ናይዘን ኣርባዕተ መዓልታት ዝቐጸለ ስልጠና መምህር ምሕረተኣብ ገብረስላሴ ብዝሃቦ መብርሂ፣ እቲ ዕላማ ኣብ መንጎ መምህራን ንዘሎ ናይ ተመክሮን ብቕዓትን ፍልልያት ብምጽባብ መስርሕ ምምሃርን ምስትምሃርን ምድንፋዕ ከም ዝኾነ ገሊጹ። ኣብ ስልጠና ንኣገዳስነት ውጥን ግዜን መደባትን፣ ኣወጻጽኣ ውጥን ምህሮ፣ ግቡእ ምሕደራ ክፍልን ኣበርክቶኡን፣ ምፍጣር ምቹእ ሃዋህው ኣብ ክፍሊ፣ ከምኡውን ዝወሃቡ ዕዮታትን ፈተነታትን ንዝተቐስመ ፍልጠት፣ ክእለትን ኣረኣእያን ዝፍትሹ ክኾኑ ከም ዝግባእ ዝቐረቡ መጽናዕታዊ ጽሑፋት ኣብሪሆም። ሰልጠንቲ ኣብቶም ዝቐረቡ ጽሑፋት ብዕምቀት ድሕሪ ምምይያጥ፣ ቤት ትምህርቲ ዝሰረቱ ስልጠናታት ክድፍኣሉ ተላብዮም። እዚ ከምዚ ኢሉ እንከሎ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብ4 ጥሪ ምስ መምህራን ካልኣይ ደረጃ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታትን ሳዋ ኣብ ዝገበሮ ርክብ፣ ብረዚን ዋጋን ሓያል ጽንዓትን ህዝብን መንግስትን ኤርትራ ተረጋጊጹ ዘሎ ሃዋህው ሰላም ንዝረሓዉ ዕድላት ብምጥቃም ልምዓትን ህንጸትን ሃገር ንምዕዛዝ ኣካዳሚያውን ሞያውን ትምህርትን ስልጠናታትን ኣገዳሲ ስለ ዝኾነ፣ ሞያዊ ብዘሰከሞም ሓላፍነት ዓጸፋ ክሰርሑ ተላብዩ። ንቑሕ ውዳቤታት መንእሰያት ብምሕያልን ዓቕምታት ብምዕባልን ተኣትዩ ዘሎ መድረኽ ዝሓቶ ተሳትፎ ምግባር ካብ ቀንዲ መደባት 2019 ምዃኑ ሃማመተኤ ጨንፈር ዞባ ጋሽ ባርካ ኣብ ዘካየዶ ኣኼባ ገሊጹ። ኣብቲ ርክብ ኣብ 2018 ኣብ ገለ ንኡስ ዞባታት ዝተሰላሰሉ ንቕሓት መንእሰያት ዘበርኹ ኣስተምህሮታትን ስልጠናታትን ውጽኢቶም ዝምስገን ስለ ዝነበረ፣ ሎሚ ዓመት ብሰፊሑ ክድፍኣሎምን ንምዕባሎም ክስራሕን ውጥን ከም ዘሎ ሓላፊ ክፍሊ ውዳበን ፖለቲካን ሃማመተኤ ዞባ ጋሽ ባርካ ኣቶ ማሪቆስ ግርማጽዮን ሓቢሮም። ሓላፊ ክፍሊ ፕሮጀክት ሃማመተኤ ዞባ ጋሽ ባርካ መንእሰይ ዳንኤል ኣብርሃ ብወገኑ፣ ሞያዊ ዓቕሚ መንእሰያት ንምምዕባል ኣብ 2018 ኣብ ንኡስ ዞባታት ባረንቱ፣ ሎጎ ዓንሰባ፣ ሞጎሎ፣ ተሰነይ፣ ጎልጅን ላዕላይ ጋሽን ዝተፈላለዩ ስልጠናታት ከም እተዋህበ፣ ኣብ ንኡስ ዞባታት ባረንቱን ሎጎ ዓንሰባን ድማ 29 ደቂ ኣንስትዮን ዝርከብኦም 40 መንእሰያት መበገሲ ንክኾኖም ነፍሲ ወከፎም ኣስታት 20,000 ናቕፋን ንብረትን ብመልክዕ ወለድ ዘይብሉ ልቓሕ ከም እተዋህበ ሓቢሮም። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዖባይ በርሀ ድማ፣ ንቕሓት መንእሰያት ምብራኽን ኣማእዛኒ መደባት ምስልሳልን ንሃማመተኤ ጥራይ ዝግደፍ ዕማም ስለ ዘይኮነ፣ ሓለፍቲ ንኡስ ዞባታት ልዑል ኣተኩሮ ሂቦም ክሰርሕሉ ኣዘኻኺሩ። ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ኣብዚ ሳልስቲ እዚ ኣብ ማእከላይ ሸነኽ ቡርኪና ፋሶ ብዝተወልዐ ቀቢላውን ሃይማኖታውን መልክዕ ዝሓዘ ግጭት ብውሕዱ 46 ሰባት ከም እተቐትሉ ማዕከናት ዜናን መግለጺ ሰብ መዚ እታ ሃገር ምጥቃስ ኣቃሊሐን። በቲ ገና ከም ዘይሃደአ ዝሕበር ዘሎ ግጭት ዓሰርተታት ከም ዝቖሰሉን ጸጥታዊ ዘይምርግጋእ እቲ ከባቢ ከም ዘንቆልቆለን ናይ ቀረባ ተዓዘብቲ ሓቢሮም። መንግስቲ ቡርኪና ፋሶ ብርክት ዝበላ ዞባታት ናይቲ ከባቢ ህጹጽ ናይ ሓደጋ እዋን ድንጋጌ ከም ዝኣወጀ እዩ ዝቃላሕ ዘሎ። እቲ ቀቢላዊ ግጭት ብሰንኪ ሽበራውያን ብኣሉታ ተጸልዩ ንዘሎ ጸጥታ ናይቲ ምዕራባዊት ኣፍሪቃዊት ሃገር መሊሱ ከጋድዶ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ወገናት ይእምቱ። ኣብ ዞባ ምዕራብ ኣፍሪቃ ዝንቀሳቐሱ ሽበራውያን ዕጡቓት ኣብ ቀንዲ ከተማታት ቡርኪና ፋሶ ብዘካየድዎ ተደጋጋሚ መጥቃዕትታት ህይወት ብዙሓት ሰባት ከም ዝጠፍእ ጸብጻባት ይሕብሩ። ብ6 ጥሪ ኣብ ቱርክን እስራኤልን ናይ ስራሕ ምብጻሕ ዝፈጸመ ሃገራዊ ኣማኻሪ ጸጥታ ኣሜሪካ ጆን ቦልተን፣ ንምውጻእ ሰራዊት ሃገሩ ካብ ሶርያ ብዝምልከት ምስ ፕረዚደንት ቱርኪ ረሲፕ ጣይብ ኤርዶጋንን ቀዳማይ ሚኒስተር እስራኤል ቤንያሚን ኔታንያሁን ዘትዩ። ሚኒስተር ቦልተን ምስ ፕረዚደንት ኤርዶጋን ኣብ ዝገበሮ ርክብ፣ ድሕሪ ምውጻእ ሰራዊት ኣሜሪካ ካብ ሶርያ፣ ቱርኪ ኣብ ልዕሊ እቶም ኣብ ሶርያ ቀንዲ መሻርኽቲ ኣሜሪካ ዝኾኑ ኩርዳውያን ሚሊሻታት መጥቃዕቲ ከይተካይድን ድሕነቶም ክትሕሉን ከም ዘለዋ ኣገንዚቡ። ሚኒስተር ቦልተን ብተመሳሳሊ ምስ ቀዳማይ ሚኒስተር ኔታንያሁ ብዘካየዶ ርክብ፣ ምውጻእ ሰራዊት ኣሜሪካ ካብ ሰሜን ምብራቕ ሶርያ ሽበራዊ ሓይሊ ዳዕሽ ምሉእ ብምሉእ ከም እተደምሰሰን ዳግማይ ተወዲቡ ጸጥታዊ ስግኣት ከም ዘይፈጥርን ብምርግጋጽ ከም ዝካየድ ብምሕባር፣ ድሕነት እስራኤል ከምኡውን ካልኦት መሻርኽቲ ኣሜሪካ ሃገራትን ሓይልታትን ብምርግጋጽ ከም ዝካየድ ኣነጺሩ። ሚስተር ቦልተንን ቀዳማይ ሚኒስተር ኔታንያሁን ብተወሳኺ፣ ብዛዕባ ጉዳይ ኢራንን ኣብ ዞባ ማእከላይ ምብራቕ ትጻወቶ ዘላ ኣዕናዊ ክብሉ ዝገለጽዎ ተራን ከም እተዘራረቡ ተሓቢሩ። ሃገራዊ ኣማኻሪ ጸጥታ ኣሜሪካ ጆን ቦልተን ኣብ ቱርክን እስራኤልን ዑደት ከም ዘካየደ ዝግለጽ ዘሎ፣ ፕረዚደንት ዶናልድ ትራምፕ ሰራዊት ሃገሩ ካብ ሶርያ ምሉእ ብምሉእ ከውጽእ ምዃኑ፣ እንተኾነ ግን እቲ መስርሕ ግዜ ክወስድ ከም ዝኽእል ደጊሙ ድሕሪ ምሕባሩ እዩ። እስራኤል ኣብ ሶርያ ክተካይዶ ዝጸንሐት ወታደራዊ መጥቃዕቲ ከም ዘይተቋርጾ እያ ተደጋጋሚ ክትሕብር ጸኒሓ። ቱርኪ ብወገና ኣንጻር ኩርዳውያን ሚሊሻታት ተካይዶ ዘላ ቀጥታዊ ወታደራዊ ወፍሪ ኣብ ሶርያ፣ እቶም ሽበራውያን ትብሎም ሚሊሻታት ካብ ወሰናስን ዶባታ ምሉእ ብምሉእ ክሳብ ዘይተኣልዩ ክትቅጽሎ ምዃና እያ እትገልጽ። ላዕለዋይ ልኡኽ ንግዲ ኣሜሪካ ምስ ሰብ መዚ ንግዲ ቻይና ንምዝራብ ትማሊ 6 ጥሪ ከተማ ቤጂን ኣትዩ። ክልቲኤን ሃገራት ኣብ መንጎአን ተፈጢሩ ዘሎ ንግዳዊ ዘይምቅዳው ንምህዳእ ዝሓለፈ ወርሒ ታሕሳስ ከም እተሰማምዓ ዝፍለጥ ኮይኑ፣ እዚ ሎሚ 7 ጥሪ ዝጅምር ዝርርብ ድሕሪ እቲ ስምምዕ ናይ ፈለማ ገጽ ንገጽ ርክብ ክኸውን እዩ። ፕረዚደንታት ዶናልድ ትራምፕን ሺ ጂንፒንግን ጎኒ ጎኒ እቲ መጀመርያ ናይ ዝሓለፈ ወርሒ ታሕሳስ ኣብ ኣርጀንቲና ኣብ ዝተኻየደ ዋዕላ ኣባል ሃገራት ጉጅለ 20 ኣብ ዝተራኸብሉ፣ ከካይድዎ ንጸንሑ ምውሳኽ ቀረጽ እታው ደው ከብሉ ከም እተረዳድኡ ጸብጻባት ይገልጹ። እዚ ኣብ መንጎ ሰብ መዚ ንግዲ ክልቲኤን ሃገራት ዝካየድ ዘተ፣ ነቲ ተፈጢሩ ዘሎ ንግዳዊ ዘይምርድዳእ ንምዕራፍ እወታዊ ተራ ክጻወት ከም ዝኽእል ክኢላታት እቲ ዓውዲ ኣሚቶም ኣለዉ። ምስ ቻይና ክተካይዶ ብጸንሐት ንግዳዊ ምልውዋጥ ክሳራ ከም ዘጋጠማ እትወቅስ ኣሜሪካ፣ ኣብ ልዕሊ 200 ቢልዮን ዝዋግኡ ንብረት ቻይና ናይ 10 ሚእታዊት ወሰኽ ቀረጽ ከም ዝገበረት ኣይርሳዕን። ቻይና ብወገና ኣብ ልዕሊ እታው ንብረት ኣሜሪካ ተመጣጣኒ ስጉምቲ ከም ዝወሰደት፣ ከም ሳዕቤኑ ድማ መንጎኣን ንግዳዊ ምፍሕፋሕ ከም እተፈጥረ ይግለጽ። እቲ ክልተኣዊ ዘይምቅዳው ኣብ ልዕሊ ካልኦት ሃገራት ከይተረፈ ኣሉታዊ ጽልዋ ከም ዝገበረ ይፍለጥ። ሩስያ ብ6 ጥሪ ነፈርቲ ውግእ እትስከም ዓባይ መርከብ ናብ ፊሊፒንስ ልኢኻ። ተልእኾ ናይታ ሚሳይላት ክወዳደላ ዝኽእል መርከብ መቐጸልታ ናይቲ ወታደራዊ ዝምድና ክልቲኤን ሃገራት ንምድንፋዕ ክካየድ ዝጸንሐ ንጥፈታት ምዃኑ ሰብ መዚ ሩስያ ሓቢሮም ኣለዉ። እታ መርከብ ኣብዚ ናይ ሓሙሽተ መዓልታት ናይ ፊሊፒንስ ጻንሖታ ምስ መራኽብታ ሃገር ልምምድ ከተካይድ መደብ ኣሎ። ሩስያ ወርሒ ጥቅምቲ ናይ 2018 እውን ተመሳሳሊ ተልእኾ ዝነበራ መርከብ ናብ ፊሊፒንስ ምልኣኻ ጸብጻባት ይሕብሩ። ወታደራዊ ዝምድና ፊሊፒንስን ኣሜሪካን እናዛሕተለ ይመጽእ ከም ዘሎ ዝሕብሩ ተንተንቲ፣ ፕሬዚደንት ሮድሪጎ ዱተርተ ዝምድንኡ ምስ ሩስያ ንምድልዳል ይሰርሕ ከም ዘሎ የረድኡ። ሩስያን ፊሊፒንስን ዝሓለፈ ዓመት ወታደራዊ ስምምዓት ብሓፈሻ፣ ውዕል ሸመተ ኣጽዋር ድማ ብፍላይ ከም ዝኸተማ ይግለጽ። መንግስቲ ሜክሲኮ ኣብ ልዕሊ ካብ መስመራት ነዳዲ ዝካየድ ስርቂ ስጉምቲ ክውሰድ ከም ዝጀመረ ተሓቢሩ። መንግስቲ ሜክሲኮ ካብ ማእከላት ዕደና ነዳዲ ሃገር ናብ ነቑጣታት መዐደሊ ነዳዲ ዝግበር ዝነበረ ምትሕልላፍ ነዳዲ መንገዲ ናይ ጽዕነት መካይን ብምቕያር ነቲ ልዑል ቁጠባዊ ክሳራታትን ጸጥታዊ ጸገማትን ከስዕብ ዝጸንሐ ሰብኣዊ ክሳራታት ንምውጋድ ጀሚሩ ከም ዘሎ እዩ ዝጓዋሕ ዘሎ። እንተኾነ ግን እቲ መስርሕ ግዜ ዝወስድ ብምዃኑ ኣብ ሓያሎ ዞባታት እታ ሃገር ሕጽረት ነዳዲ ከም ዘስዓበ ተገሊጹ። ኣብ ዝሓለፈ ወርሒ ታሕሳስ ስልጣን ዝሓዘ ፕሬዚደንት ኣንድሪያስ ማኑዌል ሎፔዝ ኦብራዶር ካብ 2016 ኣትሒዙ ልዕሊ 7 ቢልዮን ዶላር ዝዋግኡ ነዳዲ ካብ መተሓላለፊ ሻምብቆታትን ትካላት ዕደናን ከም ተዘምተ ብምሕባር፣ ንምግትኡን ኣብቲ መስርሕ ንዝተዋፈሩ ገበነኛታት ኣብ ሕጊ ንምቕራብን ስጉምቲ ክወስድ ተመባጺዑ ነይሩ እዩ። ፕሬዚደንት ኦብራዶር ሓይልታት ጸጥታ ኣብ ሓለዋ ትካላት ዕደናን ምጽራይ ነዳዲ ክዋፈሩ ምዃኖም እውን ኣፍሊጡ ኣሎ። ናይ መወዳእታ ዜና። መንግስቲ ብራዚል ኣብ ከተማ ፎርታሌዛ ንመዓልታት ዝቐጸለ ህዝባዊ ናዕቢ ንምህዳእ ሰራዊት ከም ዘዋፈረ ተሓቢሩ። እቲ መንግስቲ ካብ 6 ጥሪ ኣትሒዙ ልዕሊ 300 ኣባላት ሰራዊት ኣብ ጎደናታት እታ ኣብ ሰሜናዊ ምብራቕ ብራዚል ትርከብ ከተማ ከም ተዋፈሩ እዩ ዝሕበር ዘሎ። ናዕበኛታት ሓያሎ ኣባይቲ፣ ትካላት ማሕበራዊ ኣገልግሎት፣ ፊናንሳዊ ማእከላት፣ መካይንን ካልእ ዝተፈላለየ ትሕተ ቅርጽን ብሓዊ ከም ዝዓነዉ ተቓሊሑ። እቲ ህዝባዊ ናዕቢ ኣብታ ከተማ ንዝተኣወጀ ተሪር ሕግታት ቤት ማሕዩር ብምቅዋም ብጉጅለታት ገበነኛታት ከም ተወደበ ማዕከናት ዜና ብራዚል ገሊጸን። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ደጊመ ርሑስ በዓል ልደት ክኾነልኩም እናተመነኹ፣ ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ።